ዝኸበርክን ኣሕዋተይ፣ እንቋዕ ደሓን መጻኽን። ሎማዓንቲ ከዓኒ ጽቡቕ ፕሮግራም ሒዘልክን መጺአ ኣለኹ። ንሱ ከዓኒ ጻዕዳ ጣፍ ካብ መጀመርያ ክሳዕ መወዳእታ ብሓንሳብ ኮይና ክንስንክቶ ኢና ማለት እዩ። ዝሓለፈ ግዜ ኤግዛክትሊ ምምጻእ ኣብያትኒ ማለት እዩ፣ እቲ ረሰፒ። ሕጂ ግን ፋይናሊ ድሕሪ ክልተ ሰለስተ ግዜ ምፍታን እታ ናይ ብሓቂ ረሰፒ ረኺበያ ኣለኹ እሞ፣ ምሳኻትክን ሼር ክገብራ እየ። ከምዚ ትሪኦ ዘለኽን እቲ እንጀራ ስፔሻል ወጺልና ማለት እዩ። ካብኡ ምሳሕና በሊዕና ሎማዓንቲ ብጣዕሚ፣ ብጣዕሚ ዋላ ሰብኣየይ ተሓጒሱ። ሶ ምሳኻትክን ሼር ክገብራ እየ ማለት እዩ። ሶ መጀመርያ ጻዕዳ ጣፍ ነፍየዮ ማለት እዩ። ንፍይ ኣቢለ ሓደ ሽዱሽተ ሸውዓተ ኩባያ ዝኸውን ገይረ ማለት እዩ። እዚ ትሪኦ ዘለኽን ከዓ ማይ ብሑቕ እዩ ማለት እዩ። ኩሉ ግዜ ክለውስ ከለኹ እንጀራ ውድእ ምስ ኣበልኩ ሻዕሻዕ እየ ዝለውስ፣ ምኽንያቱ ጽቡቕ ገይሩ ክበኹዐለይ ምእንቲ። ሶ ከምቲ ዝበልኩኽን ሎማዓንቲ ብማሽን እየ ክጥቀም ኣስተውዒለሉ። ጻዕዳ ጣፍ ተኾይኑ ብናይ ኢድካ ተሓስዩ ኣይጠቕሞን እዩ። ብጣዕሚ እየ ምሕሳይ ዝፈቱ። ሶ እዚኣ ማሽነይ ጽብቕቲ ገይራ ሓደ 10 ደቂቕ ትኸውን ጽቡቕ ገይረ ኣትርር ኣቢለ ከብሎ እየ ማለት እዩ። ክሃርሞ እየ፣ ምኽንያቱ በቃ እሳ ሚስጢር ናይ ጻዕዳ ጣፍሲ ንሳ በቃ ዝፈለጥኳ ማለት እዩ። ሶ ከምዚ ትብለክን ዘለኹ ማይ እንዳወሰኽኩ ማለት እዩ፣ ከየብዛሕኩ ክለውሶ እየ ጽቡቕ ገይረ ሓደ 10 ደቂቕ ትኸውን ኣብ ሃይ ገይረ ክሃርማ እየ። ሕጂ እምበኣር ኣባዓኸ ክገብር እየ። ኣባዓኸ ሓደ ማንካን ፈረቓን ዓብዪ ዝኸውን ማለት እዩ። ንሱ ከዓኒ ቁርትለይ ናይ ሻሂ ማንካ ጨው ከዓ ክንዳእ ትኸውን ከዓኒ ጨው ገይረሉ። ጨው ተደይ ገይርናሉ ጣፍ ናይ ሎሚ ብጣዕሚ ማይ ማይ ጣዕሚ ኣይፍተወካን እዩ። ወላ ዓድና ከይድና ሳብኡ ከለናስ ብዘይ ጨውሲ ክንበልዖ ዲና ከማን ንፊውቸርሲ ይገርመኒ እዩ። ኤኒወይ ከምቲ ዝበልኩን ኣብ ሃይ ገይረ ክሃርሞ እየ ማለት እዩ። ኣጸቢቑ ስሙዝ ምስ ኮነ ዳሕረይ ክትሪኦ ኢኽን ከመይ ከም ዝኸውን። በቃ ሽዑ ሕጂ ኣብ መቐመጢ ኣብ ምልወስ ማለት እዩ፣ ኣብኡ ክግልብጦ እየ። ከም ትሪኦ ዘለኽን ርኢኽንኦ ሲልኪ ኮይኑ በቃ ከምዚኣ ምስ ኮነት ትገድፋ ማለት እዩ። ብኢድካ ከምዚ ክትገብሮ ሓያል እዩ። ሶ ዝኾነ ዓይነት ላይክ ናይ እንቋቑሖ መህረሚ ወይ ገለ ዝኾነ ተጠቐማ፣ ግን ኣጸቢቕክን ሕሰይኦ ኢኽን፣ ንሳ እያ እታ ምስጢር። ኦኬ፣ ሕጂ እምበኣረይ ልቕልቕ ኣቢለ ኣብ ክስታይ ክግልብጦ እየ፣ ኣብ መሎሲ። ሶሪ ወደይ፣ ትቐድሕ ደላ መሲልሃንስ ቁርትለይ ዘንቢላ ጸኒሓ በቲ ሓደ ወገን። ኤኒወይ ከምዚ ገይረ ኣብዚ ገልቢጠዮ ቁርትለይ ማይ ከዓ ሕጽብጻብ ማለት እዩ፣ ኣብዚ እተዮ ማለት እዩ። ሕጂ ንሰለስተ መዓልቲ ዝኸውን ኣብኡ ክንገድፎ ኢና ማለት እዩ። ድሕሪ ሰለስተ መዓልቲ ከምዚ ኢሉ ጸሊሉ ማለት እዩ እቲ ናይ ላዕሊ። ሶ ነዚ ጽላል ነቲ ላህመት ላህመት ድመስል ንዑ ግፍፍ ኣቢለ የልግሶ ኣለኹ ማለት እዩ። ሕጂ እምበኣር ሕውስ ከብለይ ዳሕራይ ላፋ ክንገብር ኢና ማለት እዩ። ናይ ሎሚ ዝገብሮ ዲፍረንት ዓይነት እዩ ማለት እዩ። መጀመርያ ክላፍዎ እየ፣ ዳሕራይ ምስ ዝሓለ ሹ መዓልቲ ኢና ንሕውሶ። 2 ማንካ ዝኸውን በዚ ናይ መፅብሒ ማለት እዩ። ብኡ ገይረ፣ ገና ኣፀቢቑ ከይፈልሐ ከሎ እዩ ማለት እዩ። እተዮ ከይሕንኩረኒ ምእንቲ ሕጂ ከምዚኣ ጌርና ኣፀቢቕና ክሳዕ ዝበስል ክንፅበዮ ኢና ማለት እዩ። ኣፀቢቑ ክበስል ኣለዎ። ኣብዚ ዓቢ ድስቲ ድጥቀም ምእንቲ ክንትኽተኽ ከሎ ምስ ፈልሐ ከምዚ ክኸውን ከሎ ጥርጥር ኢሉ ናብ ኩሉ ከይከይድ ምእንቲ ኣብኣ ትተርፍ ማለት እዩ። ዳሕረይ ከዓ ከም ልብኻ ከዓ ቦታ ትረክብ ክተኽሶ ከለኻ ማለት እዩ። ከምዚ ምልእ ኢሉ ድስቲ ክፈስስ ዝደልስ ዓቕለይ እንዳፅበበለይ፣ ኤኒወይ እዚኣ በቃ ናይ ለፋ ኮይና በዚኣ እየ ዝጥቀም። ሓደ 6 ሰዓት ዝኸውን ምስ ዝሓለ ክንሕውሶ ኢና ምስቲ ቢሑቕና። ብድሕሪኡ ክሓድር እዩ ማለት እዩ። ተሓዊሱ ከሎ ቅጥንጥን ኣቢልና ዳሕራይ ንፅባሒቱ ኢና ክነውፅኦ። መሲዩ ስለ ዝነበረስ ኣይቀዳሕክዎን፣ ኣብኡ ከለኽን ይርዳእክን ኢለ። ኤኒወይ እዚአን ክልቲአን ሓዊሰን ማለት እዩ። ፀቢቑ ምስ ዝሓለ ንፅባሒቱ ከውፅኦ ከለኹ ከርእየክን እየ። ቅጥንጥንጥን ኣቢለዮ ሓዲረ ማለት እዩ፣ ክቐለለይ ምእንቲ ክስንክቶ። ሕራይ እምበኣር ንፅባሒቱ እዩ ማለት እዩ። ሕጂ ክነውፅእ ኢና። እዚኣ ናይ መጀመርያ እያ ማለት እዩ። ከምዚ ትሪኦ ዘለኽን፣ I don't know፣ ከምዚ ኣይተፀበኹን ነይረ ብጣዕሚ። በቃ፣ I don't know፣ ኣብዚ ካሜራ ከማስ ጥዑይ ዶ ይወፅእ፣ እንታይ ኮይኑ እዩ፣ ፃዕዳ ኮይኑ ይመስለኒ። ፅልም ኢሉ ተዝኸውን ነይሩ ክስታይ ምኾነ ነይሩ፣ ብዙሕ ኣይረኣይን እዩ፣ ግን ብላይፍ ክትሪኦ ከለኻ ገለ ዓይነት እዩ ማለት እዩ ወፂኡ። ናይ ብሓቂ ሳርፕራይዝ ኮይነ፣ በቃ ካብዚኣ ትቐልል ስታይ ኣላ፣ እዚኣስ ዝቐለለት ማለት እያ። The only thing ካብታ ናይ ኣስመራ ንገብሮ ዝነበርና ቀደም ዝተፈልየ፣ እዚ ውዑይ ላፋይ ንገብርን ኢና፣ ኣዝሒልና ኢና ነእትዎ፣ ዳሕራይ ከዓ ነሕድሮ ኢና ከዓ ሓንቲ ለይቲ ምስ ተላፈወ። That's it። ከም ትሪኦ ዘለኹም ብጣዕሚ ፅቡቅ ወፂኡ። ኣብዚ ብዙሕ ኣይረኣይን እዩ፣ ግን ዳሕራይ ብናይ ቴሌፎነይ ስኢለ ከርእየክን እየ ጥዑይ ጌርክን ክትሪኦ። I don't know፣ too much light ኮይኑ ይመስለኒስ ኣብዚ ፅቡቅ ኣይወፀን እቲ ስእሊ ማለት እዩ። ለካ እኽልስ እኽሊ እዩ፣ ዋላ ሽዑሽዑ ይኾነልካ ወይ ከዓ ኣይኮነልካን እዩ። ዋላ ኣብ ኣስመራ ከለና ቀደም ማማ ሓድሽ ክትገዝእ ከላ ኩሉ ግዜ ይሸግራ ነይሩ። ወይ ገሊኡ ላፋ ደይፈቱ ኣሎ፣ ገሊኡ ላፋ ብዙሕ ዝፈቱ ኣሎ። ክሳብ ተለልዮ ገለ ከምቲ ኩልሻዕ ትገብሮ ይመፀልካን እዩ። እዚኣ ከዓ ሓደ ክልተ ሰለስተ መዓልቲ ኣፀሊላህኒ ማለት እዩ፣ እዚ ፃዕዳ ጣፍ። ቢካስ ብቀይሕ እዩ ፅቡቅ ዝወፀለይ ነይሩ፣ ወይ ከዓ ሓዊሰ ማለት እዩ፣ ወይ ከዓ ክልቲኡ ሕውስ ኣብሎ። ብፃዕዳ ግና፣ በቃ ከምዚ ከማንሲ፣ በቃ ቀይሕ ክገዝእ እሞ በቃ መሐወስቲ ክኾነኒ ገለ ኢለ ሓሲበ ነይረ። ሕጂ ግን እዋይ ክፅብቕ ኮይንለይ ሕጉስ ኢለ ማለት እዩ። የቐኒለይ ከዓ እቲአን ኣሕዋተይ ረስፒ ዝነገርክናኒ። ኣብ ኮመንት ብጣዕሚ እየ ዘንብብ፣ ኩሉ ትፅሕፋለይ የንብቦ እየ። ሓደ ሓደ ግዜ እንተ ደኣ ደኺመ ገለ ወይ ከዓ ተዘየርኪበ እየ እምበር ደይምልሰልክን፣ ኩሉ ሻዕ የንብቦ እየ። ሶ ከምዚ እስከ ፈትኒ ገለ ኢልክናኒ ነርክን፣ ከምቲኣ ድበልክናኒ ፈቲነ ማለት እዩ። ረኣያ በላ ክጽቡቕ ኮይኑለይ። እዋይ ቴንክ ዩ ዘን ኣሕዋተይ። ብህይወቱ ከምዚ እዩ ዝመስል። ኣብዚ ስእሊ ግን ዓብዩ፣ እዚኣ ብቴሌፎን እዩ ዝሰኣልኩያ እንዳሰንከትኩ ከለኹ መንጎ ትሪኦ ኣለኽን ዓይኑን ገለ መሊኡ። ግን ኣብዚ ሲ ብልጭልጭ ኢሉ ብዙሕ ደይረኣየካ ይገርም። ኤኒወይ ብቴሌፎንን ብሓንቲ ካልእ ከዓኒ ካሜራ ንእሽተይ ኣለሃኒ ብኣ ገይረ ከዓ ስኢለ ነይረ፣ ናታ ከዓ ከርእየክን እየ። እዚኣ በታ ንእሽተይ ካሜራ ዝሰኣልኳያ ርእዮ ክጽብቕ ወፅዩ። እዋይ ማይ ጉድነስ፣ ምልስላሱን ገለ መሊኡን ክፍትወካ በቃ ዝግኒ ስራሕ እዩ ዝመፀካ። እዚ ከዓ ተስፋ ዘይምቑራፅ እዩ ማለት እዩ። ኣብኒ ገለገለ ኢልካ ካብ ትገድፎ ትፍትን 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 ምሽ ሓደ መዓልቲ ይኾነልካ ማለት እዩ። ሶ ካበይ ተምሃራ እዚኣ ተስፋ ከይቆረፅኩ ማለት እዩ። ክሳዕ ሕጂ ክልተ ሰለስተ ግዜ ፈቲነ እዩ ማለት እዩ። ጭምጭም ዝበለ ገለገለ እዩ ክወፅቐኒ። ዋ ሕጂ ደኣ ናሃለት እታ ሚስጢር ረኺብናያ ማለት እዩ። እሱ ከዓኒ ላፋ ዘይምውሓድ፣ ካልኣይቲ ከዓኒ ላፋ ምስ ገበርካዮ ኣዝሒልካ the same day ተእትዎ ንፅባሒቱ ስንክቶ ማለት እዩ። ክንዲ በበይኑ ተሕድሮ ማለት እዩ። ሓዊስካዮ ተሕድር። ሳልሳይ ከዓ ብጣዕሚ ክህረም ኣለዎ። ካብ መጀመርያ ብጣዕሚ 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 ምህራም ይፈቱ። እዚኣ ካብዚኣ ዝተማሃርኳ ማለት እዩ። ክብሪ ነዴታትና ከይሰልችዋ ማለት እዩ። ኩሉ ግዜ እንዳመሃዛ እንዳበላ ገዝአን ከመይ ገይረን የዕቤናና ማለት እዩ። ኣነ ብጣዕሚ እየ ዝግረም። ኩሉ እዚ ስውአን ሜስ ገለ ክሪኦ ከለኹ ሲ ኬሚስት ምሽ ኣለክን ከምዚ ኣብዚ ዓዲ ሲ ኬሚስት ኣለዎ፣ ከምዚ ጌርኩም ስርሑ፣ ከምዚ እትብሉ፣ ከምዚ እትብሉ ገለ ዝብልዎም ሲ ኣለዎ እዮም ዝተማህሩ ማለት እዩ፣ ብሳይንስ ዝኸዱ። ንሰን ግና ኣብ ዓዲ ዋላ ኣብ ሃገረሰብ ዋላ ኣብ ገለ ኮይነን ዝበለፀ ስዋ ይፀምቃ፣ ሜስ ይፀምቃ ባዕለን ማለት እዩ። እቲ ዕቅን ናይ ኩሉ ሲ ከመይ ገይረን ንኩሉ ዋላ ሕጂ ዓብዪ ናይ መርዓ ገለ ክግበር ከሎስ ሓንቲ ኮያ ደይስሕታ ኤግዛክት ምሽ ኣለክን። ብጣዕሚ እዩ ኣነ ዝገርመኒ። ሶ ክምስገና ዝግበአን እዩ ኣዴታትና ኩሉ ግዜ። ብጣዕሚ ኢና ነመስግነክን፣ ብጣዕሚ ኢና ንፈትወክን። ሕጂ ኣብዚ ዓዲ ስኒ ሳውርዶ ይሰርሓ እየን ማለት እዩ። ብፍላይ ኣብዚ ሳውዝ ዘለናዮ እቲአን ፃዕዱ ማለት እዩ። ቤዚክሊ እተን ፃዕዱ እሰን እቲአን ኣለዋ ኣብ ሳውዝ ዘለዋስ ከም ሓበሻ እየን ኣብ ገዛ መግቢ ሰርሓ፣ ኩሉ ገዛ እየን ዝገብራ። ዘይገብርኦ ነገር የብለንን ማለት እዩ። ልክዕ ከም ናይ ሓበሻ ጠባይ ዘለወን። ሕጂ ንሳተን ክርእየን ከለኹ እዚ ሳውርዶ ክገብራ እየን ማለት እዩ። ክንደየን ዝደኽማ፣ ሰለስተ ኣርባዕተ መዓልቲ እዩ ድውደአለን። እቲ ናተን ብሬድ ገለ ክፅብቕ ማለት እዩ። እንተ ደኣ ቸክ ግበርዎ፣ እዚ ናይ ሳውዝ ኩሉ ዋላ እዚ ፓይ ዝሰርሖ እሰን ገለ መለ ብጣዕሚ እየ ኣነ ዘድንቐን እሞ፣ ከም ኣዴታትና ግን የለን። ሕሰብኦ እሞ፣ እንጀራ ሲ ከመይ ጌርካ ሕጂ ነዚ እንጀራ ሲ ትሓስቦ፣ ኣብኲዕካ ቀንዩ ገለ ገለ ፈርመንትድ ኮይኑ፣ ኣሚን ኩሉ ክትሪኦ ከለኻስ ብጣዕሚ እዩ ዝገርመካስ፣ ኣቕሊልናስ ኣይንሪኦ ኢና። እዚ ባህልናስ ኣቕሊልና ኣይንረኣዮ። እንደገና ከዓስ ኣነ ከዓ ዝገርመኒ ኩሉ እዚኦም ኣቦታትናስ ይርእይወን ምሽ ከመይ ብርቱዕ ከም ዝሰርሓ ስለ ደስተውዕሉለን ባዕሎም ሰሪሖም እዮም ዝመፁ እምበሪ ካልእ ኣይውስኹለንን እዮም ማለት እዩ፣ ኤክስትራ ስራሕ። ኣደይ እኳ መዋእላ ሰራሕተኛ እንድያ ነይራ። ኣደይ መምህር እያ ማለት እዩ። ክሳብ ሕጂ ትምህር እያ ነይራ። ሕጂ እያ ቁርዲ ለይ ደኺማ ገለ ጥዕና ስኢና ገለ ገዲፋቶ እምበር ከይቋረፀት መምህር እያ። ግን ጀነራል ስፒኪንግ ማለት እዩ። እቶም ሰብኡት ሲ በቃ ደቃ ክትኣሊ እዮም ዘበራትዕዋ ኣብ ገዛ ማለት እዩ። ንሳ ከዓ ኩሉ ትገብረሉ ማለት እዩ። ኣብ መፅሓፍ ቅዱስ ከንብብ ከለኹስ ምሳሌ 31 ኣላ ሓንቲ ሰበይቲ፣ በቃ ንሳ ኣዴታትና እያ፣ ንዓና እያ ምስለን ተፃሒፋ። ኦ ማይ ጋድ፣ ሶ ከምቲ ዝበልኩኽን ክብሪ ግባእክን ኣዴታትና ማዕሪና። ነዊሕ ዕድመ ሃበልና፣ ጥዕና ሃበልና ኣዴታትና፣ የቐኒልና። ክቡራት ኣሕዋተይ፣ እዚኣ ነይራ ናይ ሎሚ። እዚኣ ሬሰፒ ብጣዕሚ ቀላል እያ፣ ፈትና ኢኽን ማለት ብዙሕ ካብቲ መብዝሕትኡስ ካባኸትክን እየ ወሲደዮ፣ ንስኻትክን ዝነገርክናኒ። ከምዚ ትሪኦ ዘለኽን ብሂወቱ ክትሪኦ ከለኻ እቲ እንጀራ ከምዚ እዩ። ክኸድኖ ከለኹ ኣጋጣሚ ብቴሌፎነይ ገይረ ስእል ኣቢለዮ ክርእየክን እየ፣ ኣብ ፕላስቲክ ቅድሚ ምዕፃወይ ማለት እዩ። እዋ፣ ረእዮ በላ ክፅብቕ ኮይኑ ገለ ዓይነት። የቐኒለይ ክቡራት ኣሕዋተይ። በቃ ኣብ ዝመፅእ ከዓኒ ብኻልእ ፕሮግራም ክመፀክን እየ። ርሑስ ቀን የግበረልክን። ብጣዕሚ እየ ከዓ ዝፈትወክን። ባይ።